لا سمينا أنا سمينا ሰላም ኮራት ተኸታተልቲ ናዛ ቻናለይ ከመይ እኒኢኹም? ኣነ ሰላም እኒኦ እግዚኣብሔር ኣምላኽ ይመስገን። ከምቲ ኣነ ሰላም ዘለኹ ድማ ሰላም ክትኮኑለይ ናይ ልባዊ ትምኒተይን ሓጎሰይን እዩ። ኮራት ተኸታተልተይ እምበኣርከስ ከምቲ ናይ ወትሪና ማለት እዩ ብዛዕባ ናይ ሊልን ናይ ኣሌክስን እዩ ናይ ሎማዓንቲ ኣይድያና ድማ ማለት እዩ። ከምቲ ዝፍለጥ ኣሌክስ ሰኺሩ ወዲቑ ርእሱና ኢዱ ተሰይሩ ከም ዝነበረ ኣብ ዝሓለፈ መደብና ሒዘልኩም መፅአ ነይረ። ሎሚ ድማ ካብ ሕክምና ወፂኡ ደሓን ከም ዝኾነ ደሓና እየ ኢሉ ላተናገረ ኣብ ፅቡቅ ኩነታት ከም ዘለዎ ፅባሕ ድማ ናብ ሕክምና ከይዱ ኩሉ ነገር ክፍታሕ ከም ዝኾነ ድማ ላነገረና እዩ ማለት እዩ። እና ኮራት ተኸታተልተይ ክትኣተልኩም ሸር ሳብስክራይብ እናገበርኩም ምትባዕኩም ይፈለየኒ ኢላወልክ እየ። እና ናይ ሎማዓንቲ ትሕዝቶና ድማ ብጣዕሚ ዝገርም ማለት እዩ። ሰሪቃስያ ተተሓፍረልካ ከም ዝበሃል ማለት እዩ። ከምቲ ትሪእዎ ዘለኹም ኣብ ምስሊ ምስ ሳሚ ክትሪኦ ከይዳ ሊሉ ድማ ናብ ገዛ ናይ እዳ ኣሌክስ ማለት እዩ ይኹን እምበር ተቐቢሉ ሰላም ኢሉ ኩሉ ነገር ኣዘጋጂሎም እዩ ደንኩሮም ተመዒጉ ከምቱ ትሪእዎ ዘለኹም ማለት እዩ። ንሳቶም ንምንታይ ኢኻ ትሰቲ ንምንታይ ኢኻ ትወድእ ክብልዎ ተለው ግን ኣይምልከተኩምን ኣየእትየኩምን ማንም ሰብ ለይሰቲ ለይሰክር ወይ ከዓ ገለ የለን። ግን ኣነ ሰትየ ስለ ዝወደቕኩ ሰኺረ ስለ ዝወደቕኩ እዩ ንዓየይ ስለትሰቲ ኢኻ ስለከምዚ ትብል ኢኻ ትብልለኹም በይ ኣይ ወዲ ኮይኑ ዘይሰቲ ወይ ከዓ ዘይሰክር ወይ መስተ ዘይፈልጥን የለይ ኢሉ ብቁጥዐ ላመለሰሉ እዩ ልሳሚ። ሳሚ ድማ ኣነ ንባዕልካ ኢለልካ እየ ንካሊእ ኢለልካ ኣይኮንኩን መጀመርያ ሂወትካ ንባዕልካ ኣልዕል ብድሕሪኡ ድማ ንካሊእ ሰብ ክትከውን ተኽኢልካ እዩ ነብስካ ክትኣለ ትኽእል እምበር ብምንታይ ምክንያት ከምዚ ጌርካ ነብስካ ተባላሺ ላወለ እዩ ማለት እዩ። ክሰምዖ ግን ኣይከኣለን ኣይትደራረቡኒ ተደራሪብኩም ኣይትነጋገሩኒ ላበል እዩ ክስካብ ውፅለይ ኢሉ ክስካብ ዘፈራርሖም እንድዒ ኣነ እዚ እኳ ተጎድአ እዩ በሲሉ ነይሩ ብእውነት ትሪእዋ ኣለኹም ትኾኑ ኢኹም ዛ ምስሊ ማለት እዩ። ደንጊፀ ከምዚ ኣነ ኩን ኢለ ስምዕ ኢለኒ በቃ ሰንቢደዋ ብጣዕሚ እዩ ዝገርመካ ማለት እዩ። ገጩ ኣባሪርዎም ገለ ቃዕምስ እዩ እምበር ብጣዕሚ ተናዲዱ ገለታት ከም ዘሎ ንሳ ድማ ንዳሕረዋይ ፍቅረኛ መሪፃ ምስኡ ከም ዝኸደት ዘርኢ ምስሊ እዩ እኒኦ ማለት እዩ። ብጣዕሚ እዩ ዝገርመካ ካብ ቅድሚ 6-7 ዓመት ዝነበረ ፍቅረኛ ናይ 1 ወርሒ ፍቅረኛ መሪፃ እንድያም ክኢልዎ ብጣዕሚ ማለት እዩ። እስኹም ኣብቲ ናት ደረጃታት ትኾኑ እንታይ ምሓሰብኩም ነይርኩም ወይ ከዓ ከመይ ምገበርኩም ነይርኩም? እንደ ኣነ ኣይምኽኣልኩ ነይረ ማለተይስ ከቢድ እዩ በቃ ብጣዕሚ ከቢድ ምናዳ ሳምስ ኣፍ እዩ ዝምልሰሉ ነይሩ ኩሉ ነገር ኮስተር ኢሉ ነገር ኣነ ንባዕልካ ኢለልካ እየ ንምንታይ ትሰክር ንምንታይ ትወድቕ እስኻ ከወዲቕካ ስለ ዝተረኸብካ ኢኻ ቤተለይ ትርከብ ነርካ እኮ ካሊእ ደረጃ ኢኻ ክትበፅሕ ነርካ ገለገለ ኢሉ ብጣዕሚ ብከቢድ እንታይ ሽሙ እዩ ላተናገሮ ማለት እዩ። ሳምሪ ድማ ይቅርታ ሊሊ ድማ ከምዚ ዝረአኽዋ ማለት እዩ ሒዛቶ ከይዳ ወፅያ ከይዳ ልሳሚ ሒዛ ከይዳ ማለት እዩ። ሳሚ መሪፃ ማለት እዩ። ዝሮ ዝሮ ግን እግዚኣብሔር ኣምላኽ ሰላም የውርደልኩም። ኣሌክስ ደሞ ሕሽካ ዳሕና ኮይንካ ክንሪአካ ተስፋ ንገብር ምክንያቱ ከቢድ እዩ ብእውነት ብጣዕሚ እዩ ከቢድ ማለት እዩ። ከቢድ ሻቅለት ተመሊሱ ካፍቱ ወዲቑዎ ዘለስ ናይ ሎማዓንቲ ከዓ ትብእስ ማለት እዩ። ፍቅረኛ ሒዛ ትብሉ መፅያ ከመይ ከም ዝተናደደ ከመይ ከም ዝሓረቐ ክነግረኩም ይኽእል ትሪእዎ ኣለኹም ትምስሉ ገፁ ናብ ክስመት ተቐይሩ ገለ ደንኮሮም ተመዒጉ እዩ ዘውግዕ ዘሎ ማለት እዩ። ዝሮ ዝሮ ግን
መጀመርያ ከምቱ እንዳተባሃለ ዝመፅእ ኮይኑ ንነብስኻ መጀመርያ ንነብስኻ ልዕል ብድሕሪኡ ሂወት ካልኦት ሰባት ተብል ማለት እዩ። ንዓዓ ድማ ወዲቐ ልተርፍ ወይ ከዓ ከምዚ ተሰይረስ ልተርፍ ለይሕሸኒ ድዩ መሲሉኪ ኣነ እኮ ክሕሸኒ እዩ ኣነ እኮ ዳሕና ክኾን እየ ኣነ እኮ ሰላም ክኾን እየ እናበለ እዩ ማለት እዩ። ላው ሂወትኪ ካሊእ ሰብ ከም ምእታው ከብቲ ጅምሪ ሳሚ ካብ ዝመፅእ ሳሚ ዝብሉ ቆልዓ ካብ ዝመፅእ እየ ኣነ ባህርያተይ ቀይረ ላብ መስተ ወይ ከዓ ናብ ካሊእ ነገራት ዝኣቱ ዘለኹ እምበር ኣነ እኮ ሰላም እየ ነይረ ኣነ ዳሕና እየ ነይረ ትፈልጥኒ ነርኪ ኢኺ ሳሚ ድማ ክትጥይቕ ትኽእል ኢኻ ኣነ ከመይ ዓይነት ሰብ እየ ነይረ እንታይ ይገብር ነይረ ከመይ ዓይነት ጠባይ ነይሩኒ ብደንቢ ጌርካ ክትጥይቕ ትኽእል ኢኻ ክብሎ ተሎ ድማ እሞ ፅቡቅ ጠባይ ነይሩካ እዩ ገለገለ ኢሉ ከም ሕጫጨ ላመለሰሉ እዩ ማለት እዩ። ብጣዕሚ ተሰሚዕዎ ኣሌክስ ድማ ክስካብ ካብ ገዛይ ውፁለይ እውን ከይትመፅኒ ቀኒየለይ ይቅርታ ሎማዓንቲ ክትመፁ ስለ ዝፈቐድኩልኩም ኣነ ከምዚ ክትብሉኒ ወይ ከዓ ከምዚ ጌርኩም ኢደይ ስለ ዝተሰወርኩ ወይ ከዓ ርእሰይ ስለ ዝነታዕኩስ ኩሉ ነገረይ ዝተባላሸየ መሲልኩም ከምዚ ነገር ስለ ተሓስቡኒ ይቀኒየለይ ብጣዕሚ እየ ዘመስግን። ኣነ ግን ኢደይን ርእሰይን እየ ተወቂዐ ዘለኹ እምበር ዳሕና እየ ካሊእ ኣካለይ ፅራሕ ንጎ ድማ ከምቱ ነበርክዎ ላው ነበርክዎ ሂወት ክምለስ ተስፋ ይገብር እግዚኣብሄር ልመኒልዎ ድሓን እየ ዘለኹ እስኹም ግን መፂኹም ንዓየይ መህወክትን ፀውራን ኢኹም ትኾኑ ኣለኹም እና ምስ ይቅርታ ሒዝክዮ ፅለይ ላበላ እዩ ማለት እዩ። ንሳ ድማ ኣይተጓባገበትን ጋእ እውን ኣይበለትን ኣይፀንሐትን ድማ ሒዛቶ ወፂኣ እኒኣ ከምቱ እትሪእዋ ኣለኹም ማለት እዩ። ቅዕንስ ኢኑ እምበር ገጩ እውን ብዛዝ ሰትያ ነበረ እንድዒ በቃ ብጣዕሚ ኣብዚ ዝኾነ ስምዒት ተሰሚዑኒ ብእውነት ማለት እዩ። ዝኾነ ስምዒት ይስምዓካ በቃ ማለት ካብ ምንታይ ተወጢሩ ከም ዘሎ ወይ ከዓ ከመይ ኩነታት ከም ዘለሲ ብጣዕሚ እዩ ዘሕዝነካ ማለት እዩ። ዝሮ ዝሮ ንኩሎም ፍቅሪ ሰናይ ኢላ ትምነና ንኣሌክስ ድማ ላው ነበርካዮ ሂወት ተመሊስካ ኖርማል ኮንካ ተሓኪምካ ኢድካ ጥዒካ ገለገለ ክንሪአካ ተስፋ ንገብር እንተኢሉ ኮይኑ ድማ ተዓሪቕኩም ብሓደ ክትቅፅሉ ብሓደ ክትመፁና ድሞ ተስፋ ንገብር እንድሕር ዘይኮነ ድሞ ዋላ ተፈላለኻ ሰላም ሰፊንካ ንንበይንኻ ምንባር ነናባዕልካ ዝመስለካ ሰብ ሒዝካ እውን ፅቡቅ እዩ። ብልኾነ ግን ኣብ ዘለኹምዎ ሰላምን ጥዕናን ራህዋን ላተመነኹ ትጥዕሙ ስሰናዩ ኩሉ ንዓኹም ተተመቻትኩም ሸር ሳብስክራይብ እናገበርኩም ምትባዕኩም ኣይፈለየኒ መሃር ዘበለ ርእቶኹም ድማ ኣብ ኮመንቲ ግደፉለይ ጥጥዑሙ ስሰናይ ንዓኹም ኩለኩም ይፈቲ ደጊሞ ባይ ባይ ክቡራት ተኸታተልተይ ንኣሌክስ ድማ ምሕረት የውርደልካ ኢልኩም ፀሓፉ ማለት ኢልና ስሰናዩ ፅቡቁ ንዓኹም ሰላም ንኩሉ ወዲሰብ ማለት እዩ ባይ ቸዋት